ኣብ ከውታ ንቕሎ ኣጋር ሳልሲ ባጽዕ ምቓል ቅያኻ ድዩ ዝርአ? የማነ ጣዕሚ ጎልጎል ጸጋም ብባሕሪ ማዕበል ተውሎ ክብሉኻ ሰሚዐ። ይምስክር ኣሎ ዓሳ ተኸቢቡሎ ሬሳ ይገልጽ ምስጋኑ። ኣውሎ ንፋስ ሃዲኡ ባሕሪ ዝጋብ ጎሲዑ ኣለልዩ ዋንኡ። ይሃብም ኣሎ ይነጉድ ኣሎ ሓረስታይ ዛላ ደልድሎ። ይሃብም ኣሎ ይነጉድ ኣሎ ሓረስታይ ዛላ ደልድሎ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ቅድሚ ገለ እዋን ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ዝመርሖ ላዕለዋይ ልኡኽ መንግስቲ ፈደሬሽን ሩስያ ኣብ ኤርትራ ዑደት ከም ዘካየደን፣ እቲ ዑደት ንርክብ ኤርትራን ሩስያን ናብ ቅድሚት ዘሰጎመ ምዃኑን፣ ከምኡውን ሩስያውያን ናብ ወደብ ምጽዋዕ ምብጻሕ ምፍጻሞምን ነቲ ወደብ ተዘዋዊሮም ምዕዛቦምን፣ ካብኡ ሓሊፉ እውን ነቲ ወደብ ንምምዕባልን ናብ ዝበረኸ ደረጅኡ ንምብጻሕን ብዛዕባ ዝተገብረ ምርድዳእን ምስኡ ዝተሓሓዝን ጉዳያት ብምልዓል፣ ብዙሓት ተንተንቲ ፖለቲካ፣ ብፍላይ ከኣ ካብ ኣሜሪካን ሕብረት ኣውሮጳን፣ ነዚ ዝተኻየደ ዑደት ናይ ላዕለዋይ ልኡኽ ፈደሬሽን ሩስያ ብደቂቕ ብዛዕባ ምክትታሎምን ብዙሕ ክበሃል ወሪሑ እዩ። ብርግጽ ግን ወደብ ምጽዋዕ ከመይ እዩ ዘሎ? እዚ ወደብ ምጽዋዕ ክሳብ ሕጂ ብዓቕሚ መንግስቲ ኤርትራ ብዙሕ ፈሰስ ከም ዝተገብረሉን ብዙሕ ስራሓት ከእንግድን ከካይድን ዓቕሚ ዘለዎን እዩ። ሕጂ ኸኣ ናይ ሩስያ ደገፍን ሓገዛትን ተወሲኽዎ ከመይ ክኸውን ከም ዝኽእልን፣ እዚ ንቕድሚት ምዕባይ ናይዚ ወደብ ምጽዋዕ እዚ ኣብ ቁጠባ ኤርትራን ኣብ ከባቢ ቀይሕ ባሕርን እንታይ ጽልዋን መቐይሮን ከምጽእ ከም ዝኽእልን ምስኡ ኣብ ዝተሓሓዝ ጉዳያትን ዘተኮረ ትሕዝቶ ኢና ሒዝናልኩም ቀሪብና ዘለና። ክቡራትን ክቡራንን ተኸታተልትና፣ ወደብ ምጽዋዕ እንታይ ከም ዝመስል እውን ናይ ቪድዮ መሰነይታ እዋናዊ ስእልታት ኣዳሊናልኩም ኣለና። ክትከታተሉና ኣቐዲምና ብኽብሪ ንዕድመኩም። ነዚ ትሕዝቶና እዚ ናብ ኩሉ ኤርትራዊ ዜጋን ፈታዊ ኤርትራን ከምኡውን ናብ ብዙሓት ግዱሳት ንኽበጽሕ፣ ብወገንኩም ነዚ ቪድዮ ክትርእዩ እንከለኹም ላይክን ሸርን ክትገብርዎ፣ ክሳብ ሕጂ ነዛ ካብ ውሽጢ ኤርትራ ካብ ኣስመራ እነዳልዋ ቻነልና ሳብስክራይብ ዘይገበርኩማ ዘለኹም ሳብስክራይብ ክትገብርዋ ምስ ኣኽብሮቱ ንላበወኩም። ሕጂ በዛ መሰጋገሪትን ንቐይሕ ባሕርና ዝተደርፈትን ሓጻር ዜማ ጌርና ናብ ትሕዝቶና ንሰግር ኣለና። ኣዳላውን ኣቕራብን ኤፍረም ግደ፣ ሰናይ ምክትታል። ባሕርና፣ ባሕርና፣ ቀይሕ ባሕርና፣ ዓሳታት ማዕድናት ሃብቲ ናይ ሃገርና፣ ምጽዋዕ ምስ ዓሰብ ወደባትና፣ ታሪኽ ይመልሶ መበቆል ህዝብና፣ ባሕርና ወይ ብደምና። ገዛእቲ ሓይልታት ኩለን በብተራ፣ ካብ ቱርኪ ጀሚረን ንዓኻ ክወራ፣ ብብዝሒ ሰራዊት ኣጽዋር ተኾመራ፣ ክቆጻጸራኻ እንታይ ዘይፈጠራ። ገሊአን ካብ ማዕዶ ብባሕሪ ይሰግራ፣ ገሊአን ብኣጋር ብታህዲድ ብጉራ፣ ብሓይሊ ኣየረን ናፓል ተወርወራ፣ ኤርትራዊ ኸተ ዋላ እንተጨደራ፣ ይድሓራ ምስ ብዝሒ መኸራ። ወደብ ምጽዋዕ ሓደ ካብቶም ቀዳሞት ወደባት ኣብ ቀይሕ ባሕሪ እዩ። እዚ ወደብ እዚ ኣብታ ብሉል ቀይሕ ባሕሪ እትፍለጥ ከተማ ባጽዕ እዩ ዝርከብ። ወደብ ምጽዋዕ ካብ 1930ታት ጀሚሩ ብዙሓት መራክብ ከእንግድን ብጻዕቂ ስራሕ ኣብ ከባቢ ቀይሕ ባሕሪ ሓደ ካብ ተጠመትቲ ወደባት እዩ ነይሩ። ብድሕሪኡ እውን እንተኾነ በብግዚኡ ንጥፈታቱ ከስፍሕ ድሕሪ ምጽናሕ፣ ኣብ 40ታትን 50ታትን ኮታ ክሳብ ምእታው መግዛእቲ ናይ ኢትዮጵያ ካብን ናብን ውሽጢ ሃገርን ወጻእን ምህርቲ ሕርሻ፣ ፍርያት ኢንዳስትሪ፣ ኣቑሑ ወዘተ ዝኣትወሉን ሰደድ ዝካየደሉን ዕረፍቲ ዘይነበሮን ጻዕቂ ስራሕ ብብዝሒ ዝረኣየሉን ወደብ እዩ ነይሩ። ብግዜ መግዛእቲ ጣልያን ዝተኣታተወ ናይ ዓለምና ዝነውሐ ቴሌፈሪካን ብቐጥታ ኣብቲ ወደብ ዝኣቱ ዝነበረ ስሉጥ መጓዓዝያ ባቡርን ተወሲኽዎ፣ ወደብ ምጽዋዕ ኣብ ገማግም ቀይሕ ባሕሪ ካብ ዝነበራ ወደባት ኣብ ቅድሚት ዝስራዕን ተጠማትን ድማ እዩ ነይሩ። ኣብቲ እዋን እቲ ዝነበሮ ስፍሓት ምስዚ ናይ ሕጂ ክነጻጸር እንከሎ ንእስን ጽብብን ዝበለ ኮይኑ፣ ገለ ካብቲ ዝበዝሕ ጎላጉሉ ብቕጥራን ዘይተለበጠ እዩ ነይሩ። ሎሚ ግን እቲ ስፍሓት ጥራሕ ዘይኮነ ወሲኹ፣ ኩሉ እቲ ወደብ ሰፊሑ፣ ዕምቆት ናይ መዐሸጊ መራክብ ዝያዳ ወሺጡን ዳርጋ ኩሉ ጎላጉሉ ብቕጥራንን ማቶንን ዝተለበጠ እዩ። መሳርሒታት ናይዚ ወደብ እውን መንግስቲ ኤርትራ በብእዋኑ ብዘካየዶ ናይ ምሕዳስን ምስፋሕን ስራሓት ናብ ዘመናውን ምስ እዋኑ ዝኸይድ ዓበይቲ ክሬናትን ብብዝሒ ዝዓጠቐን እዩ። ወደብ ምጽዋዕ ወይ ወደብ ባጽዕ ኣብ ገማግም ቀርኒ ኣፍሪቃ ሰፊሕ፣ ውሑስን ብመንጽር ካልኦት ወደባት ክርአ እንከሎ፣ ዕምቆት ናይቲ ኣብ ከባቢኡ ዘሎ ማያት ምስ ናይ ካልኦት ወደባት ብምንጽጻር ዝመችአን ዝወሸጠን እዩ። እዚ ድማ ኣዝየን ዓበይቲ መራክብ ከዐሽግን ካብቲ ከባቢ ብዙሕ ከይረሓቓ ሓያሎ መራክብ መልሕቐን ሰዲደን ተረአን ክሳብ ዝበጽሕ ኣብ ቀረባ ርሕቀትን ዓንኬልን ናይቲ ወደብ ክጸንሓን የኽእለን። እዚ ድማ ሓደ ወደብ ተመራጺ ንክኸውን ዘኽእሎ ዓቢ ረቋሒ ዘማልአ እዩ ወደብ ምጽዋዕ። ወደብ ባጽዕ ክሳብ ሕጂ ተገይርሉ ብዘሎ ናይ ምሕዳስ ስራሓትን ኣብ ከባቢኡ ተዳልዩ ምስ ዘሎ ናይ ናጻ ዞባ፣ ፍሪ ዞን፣ ትካላትን ብምሉእ ዓቕሙ ክሰርሕ ምስ ጀመረ፣ ከምኡ እውን ምስ ምሕዳስ መስመር መገዲ ባቡር ካብ ወደብ ምጽዋዕ ክሳብ ኣስመራን ካልእን ኣብ ግምት ምስ ዝኣቱ፣ እዚ ኣብቲ ከባቢ ምስ ዘለዋ ወደባት ብቐሊሉ ተወዳዳሪ ኮይኑ ጸብለል ናይ ምባል ተኽእሎኡ ልዑል ምዃኑ እዩ ዝንገረሉ። ወደብ ምጽዋዕ ሓደ ካብቶም ምስ ናጻ ዞባ ዝተመደበን ምስ ምልዓል እገዳን ተጻብኦ ሃገራት ምዕራብን ኣብ ሓጺር እዋን ንቁጠባ ኤርትራ ቦሎኽ ኣብ ምባል ኣብ ተጠንቀቕ ዘሎ ወደብ እዩ። ኣብ ውሽጡ ዓጢቕዎ ዘሎ ክሬናት ድማ ከም መንጠሪ ባይታ ንዝለዓለ ናይ ወደብ ስራሓት ዘይነዓቕ ተራ ከም ዝህልዎ ዘጠራጥር ኣይኮነን። ክሳብ ሕጂ መሳርሒታቱ ብጽፈትን ጽሬትን እዩ ተታሒዙ ዘሎ። ከባቢኡ እውን ጽሬቱ ዝሓለወ እዩ። ወደብ ምጽዋዕ ተደኲንሉ ዘሎ ከባቢ ካብ ከባቢታት ዕዳጋ፣ ግራርን ናቫል ቤዝን ኣብ ናይ ሓጺር ናይ 1ን 2ን ኪሎ ሜተር ናይ ባሕሪ ርሕቀት ኣብ እትርከብ ደሴት እዩ ተደኲኑ ዝርከብ። እዛ ወደብ ምጽዋዕ ዝርከበላ ደሴት ናይ ቀደም ስማ ባጽዕ እዩ። እዛ ደሴት እዚኣ ካብታ ብልምዲ ብጥዋለት እንፈልጣ ብማይ ዝተኸበት ካልእ ደሴት ብናይ ውሑድ ኣማኢት ሜትሮታት እትርሕቕ ኮይና፣ ባብ ዓሸራ ብዝብል መጸውዒ ዝፍለጥ፣ ዝበዝሕ ብሰብ ሰርሖን ተፈጥራዊ መሬትን እተሰርሐ ዓቢ መንገዲ እትራኸብን እያ። እዚ ብባብ ዓሸራ ዝፍለጥ ናይ ጽርግያ መገድን ከም ድንድል ኮይኑ ንውሽጢ ባጽዕ ምስ ጥዋለት ዘራኽብ መስመር መሬትን ጽርግያን ቀደም ጽብብ ዝበለን መገዲ ናይ መኪናን ናይ ባቡር ሓዲድን ዝነበሮ እኳ እንተኾነ፣ መንግስቲ ኤርትራን መንግስቲ ኢጣልያን ቅድሚ ቁሩብ ዓመታት ብሓባር ብዝመወልዎ ግን ጎኑ ብዕጽፊ ክውስኽን ኣብ ክንዲ ሓደ ጽርግያ ናብ ክልተ ማለት ማንታ ጽርግያ ከም ዝዓብን ከም ዝሰፍሕን ተገይሩን ብዝግባእ ተለቢጡን ነቲ ከባቢ ከኣ ግርማ ወሲኹሉን ይርከብ። ብተመሳሳሊ እውን እታ ታሪኻዊት ብስጋለት ቀጣን እትፍለጥ ንከባቢታት ዕዳጋ፣ መገዲ ግራርን ካልእ ከባቢታት ናይ ከተማ ምጽዋዕ ምስታ ካልእ ደሴት ማለት ጥዋለት እተራኽብ ናይ ኣስታት 1 ኪሎ ሜተር ንውሓት ዘለዋ መገዲ ከኣ ብተመሳሳሊ ጎና ናብ ከባቢ 25 ሜተር እዩ ሰፊሑ። በዚ ድማ ንመሬታዊ ኣካል ከተማ ምጽዋዕ ምስቲ ደሴታዊ ኣካላ ወይ ውሽጢ ባጽዕ የተኣሳስራ። ወደብ ባጽዕ ከምቲ ዝተጠቕሰ ኣብ ውሽጢ ደሴት ባጽዕ እዩ ዝርከብ። እዛ ደሴት ድማ እታ ቀንዲ ባጽዕ ብምባል እትጽዋዕ። ኣብዛ ውሽጢ ባጽዕ ወደብ ምጽዋዕ ብዓቢኡ፣ እታ ኣብ ዓለም ቀዳመይቲ መስጊድ ምዃና ዝንገረላ ንእሽቶ መስጊድ ሰሓባን፣ ከምኡ እውን ብምሉኡ ብቱርኪ ዝተሰርሐ ህንጻታትን ብኢጣልያውያን ዝተወሰኸ ካልእ ዘመናዊ ናይቲ እዋን ህንጻታትን ዝርከበላን እያ። ኣብዚ ከባቢ ፍሉጣት ዝነበራ ሆቴላትን መዘናግዒ ቦታታትን ከም ቶሪኖ፣ ዳንስ ማርያ፣ ዝተፈላለያ መሳጊዳት፣ ሆቴል ሳቮያን ካልእን ክንጠቅስ ንኽእል ኢና። እዚ ከባቢ እዚ ንዝበለጸ መዘናግዒ ቦታ ተባሂሉን ዝበለጸ ናይ መዘናግዒ ቦታታት ክስርሓሉ እውን ብንድፊ ተታሒዙን ናብ ትግባረ ንምስጋር ኣብኡ ዝነበረ ከም ዳንስ ማርያ ዝኣመሰለን ገለ ቦታታትን ህንጽኡ ከም ዝእለ ተገይሩ ነይሩ እዩ። ምስ እገዳን ካልእን ግን እቲ ስራሕ ኣይጀመረን። ቤተ ክርስቲያን ማርያም ጥዋለት፣ ሓወልቲ ታንክታት ፈንቅል ኣብ ጥዋለት፣ ዝተፈላለያ ከም ኮራሎ፣ ሉና፣ ሴንትራል፣ ሬድሲ፣ ዳህላክን ዝኣመሰላ መዕርፎ ጋይሽ ማለት ሆቴላትን ካልእ ናይ ቅድምን ናይ ድሕሪ ናጽነትን ሓደስቲ ህንጻታትን ዝሓዘት ደሴታዊት ጥዋለት ድማ ብመገዲ ዘመናዊ ጽርግያ ቀጣን ስጋለት ምስ ካብቲ መሬታዊ ትሕዝቶን መውጽእን መስመር ምጽዋዕ ኣስመራ ዝወስድ ሓያሎ ከባቢታትን ገዛውትን ናይ ከተማ ምጽዋዕ ትራኸብ እያ። ኣብቲ መሬታውን ገለ ምስ ገማግም ባሕሪ ተጎዝጊዙ ዝተሰርሐ ብህንጻታት እንዳ ኮርያ፣ ሙሳ ዓሊ፣ ግራር፣ ናቫል ቤይስ፣ ሰሊና፣ ኣማተረ፣ ዕዳጋ፣ ኣዲስ ዓለም ወዘተ ወዘተ ዝፍለጥ ከባቢታት ናይ ከተማ ምጽዋዕ ድማ ንወደብ ቅድሚ ምእታውካ ዝርከብን ዘመናዊ ኣባይቲ ዝተደኮነሉን ከባቢታት ምጽዋዕ እዩ። እዚ ከባቢታት ከተማ ምጽዋዕ ካብ ወደብ ባጽዕ ንወገን ደቡባውን ሰሜናውን ምዕራብ ምሕድግ ኢሉ ዝርከብ እዩ። ከተማ ምጽዋዕ ኣብዚ እዋን እዚ ካብቲ ቅድሚ 30 ዓመታት ዝነበረቶ ኣዝያ ገፊሓ እያ ዘላ። ብፍላይ ናብ ኣስመራን ከባቢታት ሰሜናውን ደቡባውን ምዕራብ ኣብ ዝርከብ ከባቢኣ ስፍሓታ እናወሰኸ፣ ሓደስቲ ኣባይቲ እናተሃንጸላ፣ ጽርግያታታ ድማ ብቕጥራን እናተለበጠ፣ መልክዓ እውን እናተኾልዐን እዩ ዝኸይድ ዘሎ። ኣብ ውሽጢ ባጽዕ ዝርከባ ገለ ገለ ጥንታውያን ህንጻታትን ብደብዳብ ጸላኢ ዝዓነወ ካልእ ህንጻታት ግን ንቕርሲ ተባሂሉ ከም ዘለዎ ተገዲፉ እዩ ዘሎ። ወደብ ምጽዋዕ ብዓይኒ ወጻእተኛታትን ኣውፈርትን ከመይ እዩ ዝህረፍን ዝጥመትን? ድሕርዛ መሰጋገሪት ተኸታተሉና። ወደብ ባጽዕ ዝርከበሉ ከባቢ ስትራቴጂያውን ካብን ናብን ባብኤል መንደብን መትረብ ስወጽን ከምኡውን ዝተፈላለየ ከባቢታት ናይ ኤርትራ ጥራይ ዘይኮነ፣ እንተላይ ንገለ ከባቢታት ሱዳን፣ ብዓቢኡ ኸኣ ንሰሜን ኢትዮጵያ ኣብ ቀረባ ርሕቀት ዝርከብ ብምዃኑ ኣዝዩ ተጠማቲ እዩ። እዚ ወደብ እዚ ተደኲኑሉ ዘሎ ባሕርን ኣብ ከባቢኡ ዘሎ ገማግምን ብጽሬቱ፣ ጽፈቱን ተፈጥራዊ ጸጋታቱን ኣዝዩ መሳጥን ሰሓብን ብምዃኑ፣ ኣውራ ድማ ካብዚ ከባቢ ኣብ ናይ ዓሰርተታት ኪሎ ሜተር ኣዝየን ብዙሓት ደሴታት ኤርትራ፣ እንተላይ እኩባት ደሴታት ዳህላክ ስለ ዝርከባ፣ ተጠማትነቱ ክዓቢ ንቡር እዩ። ከም ቱርኪ፣ ማህዲ ማለት ግብጻውያን፣ ጣልያን፣ እንግሊዝ፣ ኣሜሪካን ኢትዮጵያን ዝኣመሰላ ሃገራት ነዚ ወደብን ከባቢኡን በብግዜአን ዓንዲረናሉን ንዘንተ ዕለት ክውንንኦ ጽዒረንን ሓያሎ መናውራን ታህዲድን ኣካይደናሉ እየን። ይኹን እምበር መሬት ናብ በዓል መሬት ስለ ዝኾነ፣ ኤርትራውያን ነዚ ቀይሕ ባሕሪ ወይ ባሕሪ ኤርትራ ቀይሕ ደሞም ኣፍሲሶምን ኣዕጽምቶም ከስኪሶምን ናብ ኢድ ዋናታቱ ናብ ኤርትራውያን መሊሶሞ ኣለዉ። ብቐደሙ ኤርትራ ሃገር ባሕሪ እያ። ናይ ቀደም ስማ እውን እንተኾነ ምድሪ ባሕሪ እዩ ዝብል። እዚ ድማ ናይ ባሕሪ ሃገር ንምባል ዝተዋህባ እዩ። እቲ ኤርትራ ዝብል ድሕሪ መግዛእቲ ዝተሰለመቶ ስም እውን እንተኾነ፣ መበቆል ናይቲ ቃል ካብቲ ካብ ከርሲ ባሕራ ዝወጸ ስም ስለ ዝኾነ ዘጸበቐላ እምበር ንናይ መግዛእቲ ስም ዘንጸባርቕ ኣይኮነን። ከመይሲ ኤርትራ ዝብል ስም ኤሪትሪያ ወይ ኤሪትሮስ ካብ ዝብል ቃል ናይ ቋንቋ ግሪኽን ላቲንን ዝተወስደ እዩ። ትርጉሙ ድማ ቀይሕ ማለት እዩ። እቲ ቂሒ ነቲ ኣብ ውሽጢ ማያት ባሕሪ ኤርትራ ብዝርከቡ ኣትክልቲ ባሕሪ ዝፍጠር ቀይሕ ሕብሪ ንምጥቃስ ዝተዋህበ ስም ድማ እዩ። ብዓቢኡ ባሕሪ ኤርትራ ቀይሕ ባሕሪ መበሊኡ ኣብ ውሽጡ ብዝርከቡ ኣትክልቲ ብዝፈጥርዎ ቅይሕ ዝበለ ሕብሪ ማይ ካብኡ ዝነቐለን ዝመንጨወን እዩ ስም ናይ ቀይሕ ባሕሪ። ካልኦት ባሕርታት ዓለምና እውን መምስ ኩነታቶም እዩ ኣስማት ዝወጸሎም። ስለዚ ሃገርና ኤርትራ ዝብል ስም ምርካባ ናይ ብሓቂ ንተፈጥሮኣን ጸጋ ናይ ትውንኖ ቀይሕ ባሕርን ዝገልጽ ብምዃኑ ብልክዕ ዝግባኣ ስም እያ ተሓንጊጣ እትኸይድ ዘላ። ቀደም እውን ናይ ባሕሪ ሃገር ምዃና ጥንታዊ ስማ ምድረ ባሕሪ ብምዃኑ እዚ ንልዕሊ ሓደ ዘመን ዝተጸዋዓትሉ ኤርትራ ዝብል ስም ከኣ ብልክዕ ናይ ባሕሪ ሃገር ምዃና ዝኹልዕ ስለ ዝኾነ ዝግባኣን ዝልክዓን ስም እዩ፣ ዋላ እኳ ብገዛእቲ ሓይልታት ጣልያን ዝተዋህባ ስም እንተኾነ። ስለዚ ኤርትራ ዝብል ስም ኣዝዩ ጥዑምን ንሃገርና ብልክዕ ዝምጥንን ስለ ዝኾነ፣ ንዓና ንኤርትራውያን ዘሐብነና ስም ኣብ ርእሲ ምዃኑ፣ ከተድምጾ እንከለኻ እውን ንኹሉ ኤርትራዊ ባህ ዘብል እዩ። ኤርትራውያን ብስም ሃገርናን መንነትናን ኣዚና ኩሩዓት ህዝቢ ኢና። ብዝኾነ ኣስታት 1300 ኪሎ ሜተር ዘይተበከለን ድንግልን ካብ ገማግም ናይ ቀይሕ ባሕሪ ልዕሊ 360 ምጭዋትን ተሃረፍትን ደሴታት እትውንን ሃገርና ሃገረ ኤርትራ፣ ምስ ዘለዋ ካልእ ዘይነጽፍ ጸጋታት ተደማሚሩ፣ ዓይኒ ሓያላንን ስሱዓትን ሃገራት ኣፍጢጡ ክርእያን ክሕስዳን እንጽበዮ እዩ። ይኹን እምበር፣ ነዛ ሃገር ከም ብሌን ዓይኖም ዝሕልውዋ፣ ብደቂ ምድሪ ባሕርን ኤርትራውያንን ዝፍለጡ፣ ብቑጽሪ ውሑዳት ግን ከኣ ተባዓት ፍጡራት ስለ ዝወለደት፣ እንሆ መሬታን ባሕራን ዝኾነ ገዛኢ ሓይሊ ደጊም ከይጻወተላ ብትኩርነት እናተኸላኸሉ ብኹርዓት የንብርዋ ኣለዉ። ኤርትራውያን ውሑዳትን ኣድማዕትን ስለ ዝኾኑ፣ ከምቶም ብዙሓት ግን ከኣ ጥምዙሓት ኣይኮኑን። እዚ ስምረትን ሓድነትን ናይ ኤርትራውያን ድማ እዩ ንዋሕዶም ብዕጽፍታት ከም ዝባዛሕ ብምግባር፣ እዚ ነዊሕን ሰፊሕን ባሕራን ጸጋታቱን ደጊም ንደቂ መሬት እምበር፣ ዝኾነ ዝፈከረን ዘንባሃቖን ሓይሊ ከም ዘይውንኖ ገይሮሞ ኣለዉ። እዚ ክበሃል እንከሎ ግን፣ ብማዕረ ኣጠማምታ ንዝኣምንን ብኤርትራዊ ሕጊ ተማእዚዙ ንዝኸይድን ኣውፋርን ተሓባባርን ሃገር ኤርትራና ክፍትቲ እያ። ጸጋ ባሕራ፣ ጸጋ ወደባን ካልእ ማዕድናታን ድማ ብናይ ሓባር ረብሓን ዓምጻጽን ተዓምጻጽን ብዘይብሉ፣ ብኤርትራውን ኣህጉራዊ ሕግን ንዝግዝኡ ግዳማውያን ኣውፈርቲ ማዕጾኣ ክፉት ብምዃኑ፣ እንሆ ኣብ ማዕርነት ዝኣምኑ ከም ሩስያ ዝኣመሰሉ ሃገራት ምስ ኤርትራ ክልተኣዊ ዝምድና ኣብ ምምስራትን ወደባት ኤርትራ ኣብ ምምዕባሉን ክጽመዱ ንርኢ ኣለና። እዚ ኣብ ዝሓለፈ ወርሒ ዝተራእየ ምዕባለን ንኤርትራ ንቕድሚት ከሰጉማ ዝተወስደ ዲፕሎማስያዊ ስጉምትን ድማ ሓደ ካብቲ መርኣያ ናይቲ መንግስትን ህዝብን ኤርትራ በቲ ቅኑዕ መገድን ሽርክነትን ምስ ኤርትራ ንዕቤትን ምዕባለን ክሰርሕ ንዝደሊ ወገን ሓንጎፋይ በሃልቲ ምዃኖም ዘመስክር እዩ ነይሩ። ብግዜ ደርግ ንሩስያ ኣብ ቅድሚት ብምስራዕ እትፍለጥ ዝፈረሰት ሃገረ ሕብረት ሶቭየት፣ ብማሕበርነታዊ ኣተሓሳስባ ኣብ ደሴት ዳህላክ ዓበይቲ መራክብ ውግእ፣ እንተላይ ሳብማሪናት ዝርከቦ ወተሃደራዊ መዓስከራት ነይርዋ ይበሃል እዩ። እቲ ናይ ሽዑ ርክባትን ውዕላትን ግን ኣብ መንጎ መሬት ኤርትራ ብሓይሊ ዝመንዝዐ ጸላኢና ስርዓት ደርግን ሕብረት ሶቭየትን ዝተኻየደ ናይ በለጽን ንኤርትራዊ ዝጓነየን ስምምዕ እዩ ነይሩ። እንተ ሕጂ ግን መንኩብ ንመንኩብ ብማዕርነት ናይ ሃገራት ብዝኣምና፣ ማለት ልኡላውነታ ፍጹም ብዘይተድፍር ሃገረ ኤርትራን ንገበትቲ ኣብ ምምካት ብእትርከብ ሃገረ ሩስያን ንቐጻሊ ብምምኽኻር ብዝካየድ ህንጸትን ምምዕባልን ኣብ ዝዓንኬሉ ብዝተበጽሐ ስምምዕን ወደብ ባጽዕ ካብቲ ሒዝዎ ዘሎ ደረጃ ናብ ዝለዓለ ብራኸ ክበጽሕ ተስፋን ድሌትን ኩላትና ኤርትራውያን እዩ። ነዚ ንምስማር ድማ መንግስቲ ኤርትራ ንኤርትራውያን ብዘርብሕ መገዲ ተበጊስሉ ኣሎ። ብቐደሙ መንግስቲ ኤርትራ ኣብ ማዕርነትን ርእሰ ምርኮሳን ዝኣምን ከም ምዃኑ፣ እዚ መንግስቲ ቀዳምነት ናይ ኤርትራውያን ረብሓ ብዘውሕስ መገዲ፣ ከምቲ ኣብ ኩባንያታት ቢሻ፣ ዛራን ኮሉልን ዝተዓወተሉን ንዓለም ዘደነቐን ውዕል ከኣ፣ ኩባንያታት ሩስያ እውን ብኸምኡ መገዲ ኣብ ዝተፈላለየ ጽላታት ኣብ ኤርትራ ክነጥፋ ከም እንርኢ ጥርጥር የለን። ድሮ እውን ሚኒስተር ጉዳያት ወጻኢ ፈደሬሽን ሩስያ ዝመርሖ ላዕለዋይ ልኡኽ መንግስቲ ፈደሬሽን ሩስያ ምስ ፕሬዚደንት ኢሳያስ ኣፈወርቂ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ካልኦት ሰበ ስልጣን ኤርትራን ብዝገበርዎ ምርድዳእን ስምምዕን መሰረት፣ ክልቲኣተን ሃገራት ኣብ ጽላታት ትምህርቲ፣ ሕርሻ፣ ዕደና፣ ቴክኖሎጂ፣ ካልእ ጽላታትን ክተሓጋገዛን ብሓባር ክሰርሓን ተረዳዲኤን ኣለዋ። ከምኡ ስለ ዝኾነ፣ ንሃገርና ጋሪድዋ ዝጸንሐ ናይ ምዕራባውያን ሓበላ ይግላህ ብምህላዉ ከኣ፣ ብሩህ መጻኢ ኤርትራ ይቀላቐልን ይበርህን ኣሎ። ህዝቢ ኤርትራ ብቁጠባን ብልጽግናን ብኹርዓትን ብሓበንን ዝከሓሰሉ እዋን ርሑቕ ኣይኮነን። ኣብ ቅድሚኡ ቀሪቡ መጺኡ ኣሎ። ቀይሕ ደም ዝፈሰሶን መስዋእቲ ዝተኸፍለሉን ባሕርን መሬትን ኤርትራውያን ንዘንተ ዕለት ንኤርትራውያን ጥራሕ እዩ። እዚ ኸኣ ብትእዛዝን ናጻ ድሌትን ኤርትራውያን ይፍጸም። ሃገርና ከም ኩላተን ዝማዕበላ ሃገራት ብስርቂ፣ ልመናን ምትላልን ዘይኮነስ፣ በቲ ቅኑዕ መገዲ ናብቲ ቅኑዕ ምዕባለ ክትበጽሕ እያ። ድሮ እቲ ጉዕዞ ተፈሊሙ ኣሎ። ዘለኣለማዊ ዝኽሪ ናብዚ ንዘብጽሑና ስዉኣትና። ሞጎስን ክብርን ናብዚ ንዘሰጎሙና ኣባላት ሓይልታት ምክልኻልና። ኣውራ ድማ ዕድመ ንህዝብን መንግስትን ኤርትራ። ዓወት ንሓፋሽ! ገዛእቲ ሓይልታት ኩለን በብተራ፣ ካብ ቱርኪ ጀሚረን ንዓኻ ክወራ። ብብዝሒ ሰራዊት ኣጽዋር ተኸመራ፣ ክቆጻጸራኻ ምሳይ ዘይፈጠራ። ገሊአን ካብ ማዕዶ ብባሕሪ ይሰግራ፣ ገሊአን ብኣጋር ብተህዲድ ብጉራ፣ ብሓይሊ ኣየረን ናፓል ተወርወራ። ኤርትራዊ ኸተ ዋላ እንተጨደራ፣ ይድሓራ ምስ ብዝሒ መኸራ። ባሕሪና፣ ባሕሪና፣ ቀይሕ ባሕሪና፣ ዓሳታት ማዕድናት ሃብቲ ናይ ሃገርና፣ ምጽዋዕ ምስ ዓሰብ ወደባትና፣ ታሪኽ ይመልሱ መበቆል ህዝብና፣ ባሕሪና ወይ ብደም። ታሪኽ ንኽጠውየት ኩለን ህርድግ ይብለ፣ ኣደን ጓልን ኢለን ኩለን ከታልለ። እዚ ግን ሕልሚ እዩ ናይ ሰማይ ደበና፣ ታሪኽ ኣይሕከኽን ብብርዒ ብፔና። ባሕሪ ጡጥ ኣይኮነን ብገንዘብ ክንሸጦ፣ ጨርቁ እውን ኣይኮነን ብቡን ክንልውጦ። ክንስወኣሉ ኢና ንቐይሕ ባሕርና ብደምና፣ ሓበን ናይ ህዝብና። ይቀስቀስ ይደርበት ዘመና ኣብ ጾራት፣ ህይወት ሰብ ዘልብሱ ኩሎም መርዛም ጋዛት። ወራራት እውን ይብዛሕ ይወስኽ ቁጽርታት፣ ድሕር ኣይንብልን ክሳብ ግዜ ዓወት። ንቐይሕ ባሕርና በቲ ቀይሕ ደምና፣ ሰገጥ ምባል የለን ክንስወኣሉ ኢና። ባሕርና ሓበን ናይ ህዝብና። ባሕርና፣ ባሕርና፣ ቀይሕ ባሕርና፣ ዓሳታት ማዕድናት ሃብቲ ናይ ሃገርና፣ ምጽዋዕ ምስ ዓሰብ ወደባትና፣ ታሪኽ ይመልስ መበቆል ህዝብና፣ ባሕርና ወይ ብደምና። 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 ክቡራትን ክቡራንን ተኸታተልትና፣ ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ዛዚምናዮ ኣለና። ካልእ ግዜ ኸኣ ብዛዕባ እዚ ወደብን ምስኡ ዝተሓሓዝን ብዝሰፍሐ ከነቕርበልኩም ተስፋ ንገብር። ንሎሚ ኣብዚ ክኣኽለና እዩ። ነዚ ትሕዝቶና ናብ ኩሉ ኤርትራዊ ፈታዊ ኤርትራን ግዱሳትን ምእንቲ ክባጻሕ ብወገንኩም ሼርን ላይክን ክትገብርዎ፣ ኣውራ ድማ ነዛ ቻነልና ንምዕባያ ሳብስክራይብ ክትገብርዋ ደጊምና ንላበወኩም። ሰላም ወሰናይ በብዘለናዮ። ዓወት ንሓፋሽ። لموت حروب الوطن وإجلاك وقطع. يوم عمت بناتا ويكا سنة 77 دايما كتفرر أقولك بساطة. ሽሮ ላመቐርባ እግል ተባስ በሽሪኒ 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 ወቐጣ። ወዮ ብዕድ ወቄ ዘራን ሰብመሰ ወቀጠ ራስ ወዳይ በዲረባ። ወዮ ብዕድ ወቄ ዘራን ሰብመሰ ወቀጠ ራስ ወዳይ በዲረባ። ወዮ ብርሕቲ ፌዘራን ሰብመሰ ወቀጣን ልብሎስ ሞዳይ በዲረበመ። ወሰብኩመሰ ወቀጣን ልብሎስ ሞዳይ በዲረበመ። ሰብኩመሰ ወቀጣን ልብሎስ ሞዳይ በዲረበመ። ወሰብኩመሰ ወቀጣን ልብሎስ ሞዳይ በዲረበመ። ወሰብኩመሰ ወቀጣን ልብሎስ ሞዳይ በዲረበመ።